ናይ ሎማዓንቲ ኣርእስትና ብዛዕባ ስንኩላን ብኣረኣእያ ናይ ዲን ወይ እውን ብኣረኣእያ ናይ ሃይማኖት ዝብል ኣርእስቲ ቀሪብና ኣለና ብኢዝኒላሂ ተዓላ። ኣጋይሽና ፈዲለት ሼክ መሓመድ ዓብደላ ከምኡ እውን ፈዲለት ሼክ ቡርሃን ስዒድ ኣለዉ። ኣቐዲምና እስላማዊ ሰላምታና ክነሕልፈሎም፣ ካብኡ ቀጺልና ናብቲ መደብና ክንኣትው ኢና። ክትከታተሉና ንዕድመኩም። ሰላሙ ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱ። መሻይኽ፣ ናይ ሎማዓንቲ ኣርእስትና ምምክን ቅድሚ ሕጂ ኣይተዛረብናሉን እዚ ጉዳይ እዚ። ስንክልና ዝበሃል ኣረኣእያ ኣብ ገለገለ ሃገራት እኮኒ እቲ ኣዘራርባ ናቱ ጽቡቕ ገይሮም ኣመሓይሾሞ፣ ዘውል ሂመም ብልዎ፣ ከምዚ ኣብ ገለገለ ሃገራት ዓረባት። እዞም ኣሕዋትና እዚኣቶም፣ እዞም ክቡራት ኣሕዋትና እዚኣቶም ከምዚ ዓይነት ጸገም ዘለዎም፣ ናይ ኣካል ስንክልና ዘለዎም፣ ኣረኣእያ እስልምና ኣብኣቶም ከመይ እዩ ዘሎ ኣቐዲምና ክንወስድ፣ ሼክ መሓመድ። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحبه أجمعين. بطبيعة الحال، እቲ ከም ግቡእ ረብል ዓለሚን ክፈጥረና ከሎ፣ ምሉእ ታእሽሙ፣ ያኒ፣ ሰውነታት ይህበካ፣ ኣእምሮ ይህበካ ስብሓነሁ ወተዓላ። ያ እውን ሓደ ሓደ ግዜ ገለ ጉድለት ይርከበካ። ሕጂ ኣብኡታት ካይበጻሕና ከለና፣ ገሊኡ ሰብ ከንጸርጽር ይጅምር ብዛዕባ ናይዚ ጉዳይ እዚ። ክርድኣና ዘለዎ ቅድሚ ሕጂ እዚ ጉዳይ እዚ ኣረጋጊጽናዮ ነይርና ኢና፣ ሕጂ ድማ ኣጸቢቕና ነረጋግጾ ኢና። ኣብዚ ዱንያ እዚ ረብል ዓለሚን ክፈጥረና ከሎ፣ ንመርመራ ንብቲላእ ድዩ ፈጢርና እምበረይ፣ ንምሉእ ብምሉእ ክንቅበተ፣ እቲ ብምሉእ ሰውነቱ ተፈጢሩ ዘሎ እውን፣ ንዕኡ ዝኸውን መርመራ፣ ንዕኡ ዝኸውን እብትላኣት ገይሩሉ ኣሎ ስብሓን ወተዓላ። ስለዚ እዚ ሰብ እዚ ብጉድለት ናይ ዓይኒ ወይ ብጉድለት ናይ እዝኒ ወይ ብጉድለት ናይ መልሓስ ወይ ብጉድለት ናይ ኢድ ወይ ብጉድለት ናይ እግሪ፣ ሓንሳእ ሓንሳእ እውን ብጉድለት ናይ ኣእምሮ ዝውለድ ሰብ ኣሎ። እዚ ኩሉ እዚ መርመራ እዩ። ሰዋእ ንዕኡ ንነብሱ ወይ ድማ ነቶም ዝኣልይዎ። ስለዚ ንሕና ኣብ ዲን ኣልእስላም ነዚ ነገሩ እዚ ክንሽፍኖ ከለና ብምንታይ ጌርና ኢና ንሽፍኖ? ليبلوكم أيكم أحسن عملا እዩ። ስለዚ እዚ ሰብ እዚ፣ እዚ ጉድለት ዘለዎ፣ ያኒ ካብቲ ሕብረተሰብ ዘሎ ከነብሎ ከነርሕቆ ማለት ኣይኮነን። ከም ሰቡ ኣብቲ ታእሽሙ ክሳተፍ እዩ፣ ኣብቲ ናይ ጉዳይ ናይ ሰብ ክሳተፍ እዩ። እወ እቲ ጉድለት ዘለዎ ብሓደ ጉዳይ ተማሂዙ ገለ ይግበረሉ፣ ግን እሱ ከም ሰቡ ከም ምዃኑ እዚ እቲ ዲን ኣልእስላም የረጋግጾ እዩ። ስለዚ ንድሕር ኣስተውዒልና ኣብ ግዜ ሰይድና ሙሓመድ ሰለላሁ ዐለይሂ ወሰለም ገሊኦም ከምኡታት ጉድለት ነይርዎም እዩ። ሕጂ ተሪኢና ዓብዱላህ እብን ኡሚ መክቱም ረዲየላሁ ዐንሁ፣ እዚ ካብቶም ስዉራት ዓይነይ እዩ ነይሩ። ምስዚ ኩሉ እዚ ግን ካብቲ ሓላፍነት ንወዲ ሰብ ዝግብኦ ካብኡ ኣየርሓቕዎን። ከምቲ ዓቕሙ ዘፍቅደሉ ገይሮም ሓላፍነት ሂቦሞ። ካብቲ ሓላፍነት ተዋሃቦ ሰይድና ዓብዱላህ ብን ኡም መክቱም ረዲየላሁ ዓንሁ፣ ሰይድና መሓመድ ዓለይሂ ሰላም ክንክን ኣርባዕተ ሻዕ ኸውን ወይ ሓሙሽተ ሻዕ ኸውን ክገሹ ከለዉ ኣብ መዲና ሓላፊ ናይ መዲና ኩላ ገይሮም ገዲፎሞ። ሕጂ እንታይ ኣነ ዕዉር እየ፣ እንታይ ክገብር እየ ኢሉ ኣይበለን ሰይድና ዓብዱላህ ብን መክቱም ረዲየላሁ ዓንሁ። እንታይ ማለት እዩ? ማለት እዚ ሰብ እዚ ስኒ እቲ ዲን ኣልኢስላም ካብቲ ናይ ግቡእ ናይ ወዲ ሰብ ከም ደየርሕቆ፣ በል ኣብኡ ኣብቲ ሓላፍነቱ ከም ደእትዎ፣ እዚ ኩሉ የረጋግጸልና ኣሎ። ንህለልካ መን ሽሙ ዓምር ብን ልጀሙሕ ረዲየላሁ ዓንሁ። ዓምር ብን ልጀሙሕ ሓንቲ እግሩ ኣይትሰርሕን እያ። ሓንካስ እዩ ብሓጺሩ። ርኢኻ ኣለኻ? ግን ኣብቲ ናይ ጉዳይ ናይቶም ኣህል ልእስላም ክኣቱ ምስ ደለየ ደቁ ካየብል ኢሎም ምሽ ከርሕቕዎ ደልዮም፣ እወ፣ እስኻ ደኣኒ ምሽ ረብል ዓለሚን ምሒርካ እዩ። ليس على الأعمى حرج ولا على الأعرج حرج ኢልካ እንታይ ኣብዚ ዘለካ ኢሎም፣ ኣነ ኢልዎም፣ ስምዑ ኢልዎም። ኣነ ኢልዎም፣ እዛ እግረይ ተኣሽሙ እያ፣ ያኒ፣ ጥዕይቲ ኣይኮነትን። ግን በዛ ሕማቕ እግረይ ገይረ ድማ ኣብ ጀና ክረግጽ ደልየ ኣለኹ ኢሉ ኣረጋጊጹሎም። ከምኡ ምስ በሎም ሕጂ ኢሎም፣ ንስኻትኩም ከምኡ ዲኹም? ንሰይድና መሓመድ ዓለይሂ ሰላም ክኸዱ። ሕጂ እቲ ዲን ኣልኢስላም ኣረኣእያ ናይዚ ከምዚ፣ ንሕና ላ፣ ላ፣ ኣደብካ ሕዝ ገለ ንሕር ኮይኑ፣ ከምኡ ኢሎም ምስ ተቐበሉ ነይሮም። ላኪን ከምኡ ኢሎም ምስ ሰምዑ ኢልዎም፣ اتركوه ኢልዎም፣ ግደፍዎ። ግደፍዎ ይእቶ። እንታይ ይኸውን ኢልዎ? ወላ ሓንቲ። يجاهد في سبيل الله። ስለዚ በጋባብ ዲን ኣልእስላም ነዞም ከም ዝኣመሰሉ ሰባት እቲ ግደ ናቶም ኣብቲ ሕብረተሰብ ናቶም፣ ኣብቲ ሃይማኖቶም፣ ኣብቲ ጉዳይ ናይ ገዝኦም፣ ናይቲ ከባቢኦም፣ እቲ ግደ ናቶም ክገብሩ ረብል ዓለሚን ተኣሽሙ፣ ያኒ፣ መጃል ሂብዎም እዩ። ስለዚ ንሕና፣ ኣነ ዝገርመካ ኣብ ገለገለ ኣሕዋትና ኣስላም ከምዚ ገለ ክሽግር ክርከብ ከሎ ነቲ ሕሙም ሰብ ክዓብጥዎ ይቃለሱ። እዚ ሕሙም እሞ እሰርዎ፣ ኣይትውሰድዎ፣ ከምዚ ግበሩሉ። ላ፣ ከምኡ ክግበር የብሉን። እቲ ጊድኡ ብምሉእ ክፍጽሞ ኣለዎ። እዚ ኣብኡታት ስለ ዝኾነ ካልእ እውን ኣለዎ፣ እንሻኣላህ ንረክበሉ ኢና። ጀሚል፣ ጀሚል፣ ጀሚል። እዚ ጽቡቕ ዘረባ ኣስሚዕኩምና፣ ጀዛኩሙላህ ኸይር። ሼኽና ሼኽ ብርሃን፣ እቲ ወቕትና ቁሩብ ሕጽር ኢሉ ኮይኑ ከነራኽብ ምእንቲ። እዞም ሰባት እዚኣቶም ብልጸት ናቶም እንታይ ብልጸት ሂብዎም ረቢ ስብሓንሁ ወተዓላ በቲ ዝወሰደሎም ገለ ካብ ኣካሎም? بسم الله الرحمن الرحيم. الحمد لله. والصلاة والسلام على رسول الله. እዚኣቶም ብዝተፈላለየ ብትእዛዝ ረቢ ስብሓነ ወተዓላ ዘብተለዮም ዓብዪ ብልጸት ረቢ ስብሓነ ወተዓላ ኣጽኒሑሎም። ኣወለን፣ ኣብኡ ከሎ እቲ ነገር ብድምድሙ፣ ሰይድና መሓመድ ዓለይሂ ሰላቱ ወሰላም ይብሉ፣ إن الله إذا أحب عبدا ابتلاه. إن الله إذا أحب عبدا ابتلاه. ያኒ ረቢ ስብሓነ ወተዓላ ሓደ ሰብ እንተ ደኣ ፈትይዎ ኣብ በላእ የውድቖ፣ ሕማም የስልጠሉ ወይ ካብ ነብሱ ነገር የጉድለሉ። እዚ ሓደ ብልጸት እዩ። ካልኣይ ብልጸት ከኣ፣ ያኒ ዓይኑ ዝኸደ ሰይድና መሓመድ ዓለይሂ ሰላቱ ወሰላም ኢሎም፣ ረቢ ይብል፣ من ابتليته بحبيبتيه فصبر فله الجنة። ኣብ ካልእ ሓዲስ ድማ فليس له جزاء إلا الجنة ኢሎም። ኢዘን ያ ሬት ተተርጉምዋ ሸኽና። እወ፣ እዞም ሰባት እዚኣቶም ይብሉ ሰይድና መሓመድ፣ ረቢ ይብል፣ ኣነሲ ንሓደ ሰብ ዓይኑ እንተ ደኣ ወሲደዮ ወይ ዓይን ኣልከሪም እንድሕር ደኣ ገይረዮሲ፣ ብጀካ ጀና ካልእ ንዕኡ ዘብቅዕ ብልጫስ የብሉን ኢሎም። ረቢ ስብሓነ ወተዓላ ኣብ ሓዲስ ቁድሲ እዩ እዚ ዝበሃል ዘሎ። ሕጂ እምበኣር ዕዉር እንተ ደኣ ሰብሪ ተገይሩ፣ እታ ስፍራ ናቱ ጀና እያ። ወሃከዛ፣ ረቢ ስብሓነ ወተዓላ ነዞም ከም ዝኣመሰሉ ሰባት፣ ረቢ ስብሓነ ወተዓላ ዓቢ ኣጅሪ ኣጽኒሑሎም ኣለዉ። እንተ ደኣ፣ ሰይድና መሓመድ ዓለይሂ ሰላም ክብሉ ከለዉ፣ ما يصاب عبد بهم ولا غم ولا وصب حتى الشوكة يشاكها إلا كفر الله بها عنه سيئاته. ያኒ ዝኾነ ሃም ሒዝካ ወይ ከቢድ ችግር ወሪድካ፣ ሓታ እሾኽ እሾኽ ኣብ እግርኻ እንተ ደኣ ኣትያ፣ ረቢ ስብሓን ወተዓላ ደረጃ ናትካ ሓፍ የብሎ፣ ኩሉ ዘንብኻ ዝገበርካዮ ከዓኒ ይድምስሰልካ። لهذه الدرجة እንተ ደኣ ተኾይኑ እምበኣር እቲ ኣጅሪ፣ إن عظم الأجر مع عظم البلاء ይብሉ ዑለማ። ያኒ እቲ ኣጅሪ ሲ ረቢ ስብሓን ወተዓላ ገይርልካ ዘሎ ምስቲ ዓዚም ዝኾነ እብትላ እዩ። እዋ። لذلك ሰይድና መሓመድ ዓለይሂ ሰላቱ ወሰላም ክሓሙ ከለዉ ዳርጋ ናይ ክልተ ሰብኣይ ሕማም እዮም ዝስከሙ። ናይ ክልተ ሰብኣይ። ያኒ ሰይድና መሓመድ ዓለይሂ ሰላም ይብሉ፣ أشد الناس بلاء الأنبياء ثم الصالحين ثم الأمثل والأمثل يبتلى المرء على قدر دينه ኢሎምና ሰይድና መሓመድ ዓለይሂ ሰላም። ያኒ እቶም ብሓቂ ዓብዪ ብርቱዕ ፈተነ ዝወርዶም ኣንብያ እዮም። ብድሕሪ ኣንብያ ከዓ ሳሊሒን። ወሃከዛ ከምኡ እንዳበለ እቲ ሰብ በብኢማኑ ይብተላ። ረቢ ድማ ይብል፣ ألف لام ميم أحسب الناس أن يتركوا أن يقولوا آمنا وهم لا يفتنون። ኢንሻኣላህ ኣብሪሀ ክኸውን። جميل، جميل، جميل. جزاكم الله خير شيخنا، بارك الله فيكم. ሸኽ መሓመድ፣ እዚ ዓይነት ብልፀት ኣለዎም እዞም ሰባት እዚኣቶም። ረቢ ስብሓነሁ ወተዓላ በቲ በላእ ዘውረደሎም፣ ከምዚ ዓይነት ብልፀት ድማ ሂብዎም ኣብ ኣኼራ። ኣብ ኣዱንያ ኸ እዞም ሰባት እዚኣቶም እቲ ዒባዳታት ትገብርዎ ሙስሊሚን ካብኣቶም ፍልይ ዘብል ኣለዎም ዶ ዓይነት ናይቲ ዒባዳ? ሰላት ይኹን ስያም ይኹን ካልእ ካልእ ዓይነት ዒባዳታት፣ ወላ ልክዕ እቲ ሙሉእ ኣካል ዘለዎ ሰብ ከምኡ ገይሮም ዒባዳ ክገብሩ ኣለዎም? دائما وأبدا እንድሕር ኣስተውዒልና፣ الشريعة الإسلامية እንታይ ይብለካ፣ علماء الفقه እንታይ ይብሉኻ? المشقة تجلب التيسير። يا سلام. ርኢኻ ኣለኻ? واتقوا الله ما استطعتم። ሕጂ ኣብ ድኾነ ዒባዳ እንድሕር ኣስተውዒልና፣ ረቢ ልዓለሚን ምእንትን ከሕምመና ወይ ከኽብደልና ኢሉ ይኮንና ቢሉ። ላ፣ ንዓና ኣወለን እቲ ሩሕና ላዕሊ ክስቀል፣ እቲ ጀሰድና ድማ ተርቢያ ረኺቡ ብትዕግስቲ ክዛወር እዩ ረቢ ልዓለሚን ንዑ ኢሉ እዩ ዒባዳ ገይርልና። ወዳሕራይ ድማ ኣብ ልዕሊኡ ድማ ዓብዪ ኣጅሪ ገይሩ ጀና ከእትወና ስለ ዝለ ይኹን። ስለዚ እዚ ስለ ዝኾነ እቲ ሽቶ ናይ ረቢ ልዓለሚን ስብሓነሁ ወተዓላ፣ እዚኣ ጉዳይ እዚኣ ክትፍጽማ ከለኻ እንድሕር ገለ ሽግር ኣለካ ኮይኑ ግድን ኣይኮነን ልክዕ ከምቲ ሙሉእ ሰብ ጌርካ ክትፍጽማ። ርኢኻ ኣለኻ? ሕጂ ሰይድና ዕምራን እብን ልሑሰይን ረዲየላሁ ዓንሁ፣ ንሰይድና መሓመድ ዓለይሂ ሰላቱ ወሰላም መጺኦም ከምዚ ኣነ ሕማም ኣለኒ ተሸጊረ ኣለኹ ገለ ኢሎም ምስ ገለጹሎም እንታይ ኢሎሞ? صل قائما። ሕጂ ንሙዘጅ ንሰላት ኢና ክንጅምር። ጀሚል። صل قائما فإن لم تستطع فقاعدا فإن لم تستطع فعلى جنب ኢሉ ጠጠው ኢልካ ስገድ። ንሕጂ ይከኣለካ ኮይኑ ግዴታ ጠጠው ደይበልኮ ኢላ ምርኩስ ኣምጻልካ ጠጠው ኣየብለካን እዩ። ርኢኻ ኣለኻ? ኢልካ ኮፍ ኢልካ ስገድ። ኮፍ ኢልካ ንሕጂ ይከኣልካ ኸ فعلى جنب። እታ ሰላት ኣይትተርፍን እያ። ንዓኻ ድማ ከከም ክእለትካ ጌርካ ስገድ። ርኢኻ ኣለኻ? ስለዚ ካብዞም ኩሎም እዚኣቶም ሕጂ ተዛረብናሉ ዝኾነ ሽግር ዘለዎ ኣብ ሰውነቱ እንድሕር እዛ ሽግር እዚኣ እንድሕር ካብቲ ዒባዳ እንድሕር ተብሎ ኮይና ከከም ክእለቱ ገይሩ እቲ ዒባዳ ከም ዝገብሮ ኣቢልና። ስለዚ ንዕኡ ገዲፍካ ዋላ ብጥዕናኻ ከለኻ እንድሕር ክትገይሽ መጺኻ እቲ መገሻ ክብደት ስለ ዘለዎ እንታይ ኢሉና ረቢ ልዓለሚን ስብሓነ ወተዓላ፣ فمن كان منكم مريضا أو على سفر فعدة من أيام أخر። ግድን ኣይኮንካ ክትጸውም። ሪኢኻ ኣለኻ? እንድሕር ሓሚምካ ኸ ወላ ኮፍ ኢልካ ከለኻ ኣብ ሃገርካ ሕማም ኣለካ፣ ዝኾነ ኾን ሕማም ምሽ ገሊኦም እንታይ እዩ ዝመስሎም ኢላ ከቢድ ሕማም ክኾን ኣሎ። ላ፣ ዝኾነ ኮይኑ ሕማም እንድሕር መጺካ ሕማም እንድሕር ኣለካ ኮይኑ ከተብል ትኽእል ኢኻ። ስለዚ ረቢ ልዓለሚን እንታይ ይብለና ስብሓነ ወተዓላ፣ ما جعل عليكم في الدين من حرج። ሪኢኻ ኣለኻ? ኣበደን። ሰዋእን ብምሉእ ሰውነትካ ከለኻ ወላ ጉድለትካ ኣለካ፣ ፈመባለክ ጉድለት ክህልወካ ከሎ። ሪኢኻ ኣለኻ? ወንታይ ኢልካ ኣብ ናይ ኣያት ስያም፣ يريد الله بكم اليسر ولا يريد بكم العسر። ስለዚ እዚ ሰብ እዚ ኣነ ከምዚ ሽግር ኣለማ ኣነ ኣይገብርን እየ ክብል የብሉን። ወክገብሮ ከሎ ድማ ላ ግዴታ ከምቲ ፉላን ዝገብሮ ወይ ከምቲ ጥዑይ ሰብ ዝበሎ ላ፣ ከምታ ክእለትካ ከምታ ደላትካ። እስኻ ኣብ ሽግር ኣብ እግርኻ ኣለካ፣ ኣብ ዓይንኻ ሽግር ኣለካ፣ ከከምታ ክእለትካ ጌርካ እቲ ዒባዳ ተካይድ ማለት እዩ። ስለዚ እቲ ኣሸሪዓ ኣልእስላሚያ ምሽ እንታይ ኢልና ድኸም መጀመርታ ክንዛረብ ከለና እንታይ ኢልና ኢልና እዚ ሕማም ዝወርድ ዘሎ፣ ሊኣኑ ዕውር ማለት ሕማም ኣለዎ ማለት እዩ። ርኢኻ ኣለኻ? እዚ እብትላእ ከም ምዃኑ ንሕና ንኣምን ኮይና፣ እቲ እብትላእ ዘብተለየካ ድማ ብምንታይ ኣገባብ ከም ተካይዶ እቲ ጉዳይካ ድማ እቲ ናይ ዒባዳታት ኮይኑ ወላ ናይ ካልእ ኮይኑ ብምንታይ ኣገባብ ከም ተካይዶ ድማ ረብል ዓለሚን ገሊጽልና እዩ። ስለዚ ነቶም ከምኡ ዝኣመሰለ ሽግር ዘለዎም ኣሕዋትና፣ እስኻትኩም ዓቢ ግደ ኣለኩም ኣብ ዲንኩም ወኣብ ሕብረተሰብኩም፣ ኣብ ገዛኹም፣ ኣብ ዝኾነ ኮይኑ ቦታ ግደ ኣለኩም። ስለዚ ያኒ ከም ደሕዝነኒ ጉዳይ ሓላል ኮይኑ እቶም ደየስላም ነዞም ሰባት እዚኣቶም ኣብቲ ተኣሽሙ ኣብቲ ናይ ሕብረተሰብ ናይ ሰብ ኣብቲ ስራሕ ናይ ሰብ ሰኺዖሞም። ንሕና ክንስሕቦም ንቃለስ። ላ፣ ከም ሰቦም ክኣትዉ ኣለዎም። እወ ነቲ ጸገም ዘለዎም ነብሎም፣ ያኒ ንከናኸኖም። ላኪን ምስ ሰቦም ኮይኖም ክኣትዉ ኣለዎም፣ ደሸግር የብሎምን ንብል። ወላሁ ልሙስተዓን። ያ ሰላም፣ ጀሚል። ካብዚ ዝተዛረብኩሞ ሸኽና፣ ሸኽ ብርሃን ንብል እንታይ፣ ናብ ሕብረተሰብ ከመይ ጌርና ክነእትዎም? እንታይ እቲ መስኡልያ ናትና ናብ ሕብረተሰብ ከመይ? ምስ ኣሕውስ ኣቢለ እቶም ቤተሰብ ናቱ እንታይ ኣጅር ኣለዎም? እቶም ሕብረተሰብ ከ ንዓኦም ድሕር ሓጊዞሞም ድማ እንታይ ኣጅር ኣለዎም? እወ፣ እዚ ነገር እዚ ብሰራሓ እዞም ስንኩላት፣ ያኒ ሕብረተሰብና፣ እዚ ኸዓ ቀዳያ ኤሪትርያ፣ ኣብ ሕብረተሰብና ሩስዓት እዮም። መዓል ኣሰፍ፣ ያኒ ንዓቶም ዝኸውን ኮሚቴ ወይ ጀምዕያ ካሳ የብልናን። ንዓቶም ዝኸውን ቤት ትምህርቲ የብልናን። ንዓቶም ዝኸውን ወላ ኣብ ወብሳይት ንዕኡ ዝኸውን የለን። ንዓቶም ክመሃር ኢሉ ብቋንቋ ብኢሻራ መሰለን ናይ ኣኽባር ናይ ገለ ዘረዳድእ እውን የብልናን። ክንደይ ኣለዉ ጸማማት፣ ክንደይ ኣለዉ ተኣሽሙ። ዳርጋ ሩስዓት እዮም ብሕብረተሰብና ክብለካ ክእል መዓል ኣሰፍ ሸዲድ። ላኪን እቲ ስድራ ቤት ድሕር ደኣኒ ረቢ ብከምዚ ነገር እዚ ኣብተልይዎ፣ በቲ ንሕና ዝረኣናዮ ማለት ታሪኽ ብሰራሓ ቤተሰብ ብዝከኣሎም ነዚ ስንኩል ሰብ ላዕልን ታሕትን ይብልሉ እዮም። ክንደይ ካብ ሕብረተሰብና፣ ካብ ኣዝማድና ርኢና፣ ክውለዱ እንከለዉ፣ ስንኩላት ኮይኖም ክውለዱ እንከለዉ፣ ብንእሽትኦም ስንኩላት ኮይኖም ይውለዱ። በቃ ኣደ ትጽዕር ነዚ ስንኩል ከመይ ገይራ ከም ተዕብዮ፣ ክሳዕ 18፣ ክሳዕ 19 እዮም በጽሑ፣ ካብኡ ንንዮ ይሞቱ። ይሞቱ። ሕጂ እቲ ስድራ ቤት ኸላስ ናተይ ኢሉ ይሕዞ፣ የጽሪ፣ ናይ ተኣሽሙ ድዩ፣ ዋላ ሓተ ብዙ ከማን ኣለውና፣ ያኒ ኣሕዋትና፣ እዚ ረቢ ስብሓን ወተዓላ ዘብተልዮም። ፈእዚ ቆልዓ እዚ ወይ እዚ ውላድ እዚ ከምዚ ገይሩ ቤተሰብ ከልዕሎ እንከሎ ምእንቲ ንረቢ ኢሉ ስብሓነሁ ወተዓላ፣ ወላ ሙስተሽፋ ኣይደርበዮ፣ ወላ ኣብ ገ-፣ ኣበሎ፣ ኩሉ ገንዘቡን ተኣሽሙን ሰበብ ንዕኦም ይኸውን ንጀና ንኸእትዎም። ሰበብ ይኸውን ንዓኣቶም ረቢ ስብሓነ ወተዓላ ዘንቦም ክሓጽበሎም። ሰበብ ይኸውን ንዓኣቶም ረቢ ስብሓነ ወተዓላ፣ ያዕኒ፣ ካብ ክንደይ በላእ ከርሕቖም። ስለዚ እዚ ነገር እዚ ከምቲ ዝበልናኩም፣ إن الله إذا أحب عبدا ابتلاه። ላኪን ብሓቂ እዞም ሰባት እዚኣቶም ላብ ዓድና ወላ ኣብ ካልእ ዓድታት ከማን ኢላ እቶም ሊልኣሰፍ ጸዓዲት ንሳቶም እዮም ብሓቂ ነዚኣቶም ተገዲሶም ዝገበሩሎም። ቀደም በዓል ዑመር ብን ኸጣብ፣ ዑመር ብን ዓብዱልዓዚዝ ወልኸሊፋ፣ ሃሩን ረሺድ ወገይሮም እዚኣቶም ኩሎም ይገብሩሎም ነይሮም። ሙስተሽፈያት፣ ፍሉይ ሆስፒታል፣ ፍሉይ ኣከናኽና ይከናኸንዎም ነይሮም። ላኪን ሎሚ እዚ ትርኢ ኢኻ፣ ኣበይ ኢኻ ትርኢ? ኣብ ኤውሮጳ። ክንደይ ስድራ ቤት ሕጂ ብዚ ዝነበሩ፣ ኣብ ቱርኪያ ዝነበሩ፣ ንሕና ኣብ ቱርኪያ ክንናበር ኣይንኽእልን ኢና፣ ሕሙማት ኣለውና፣ ኤውሮጳ ክንከይድ ኢና። ጠብ ኤውሮጳ ዲንኩም ክጠፍእ እዩ ገለ፣ እሞ እዚኣቶም እንታይ ክንገብሮም? ሕጂ ኤውሮጳ ምስ ከዱ፣ ኣኸለዉ ተቐቢሎሞም፣ ፓስፖርት ሂቦሞም፣ ወሙስተሽፋ ቁጽሪ ሂቦሞም፣ ወናይ ዝኾነ ነገር እዚ ናይ ማኪና ድዩ ወላ ናይ ዓረብያ ድዩ ብዓቶም ከብሉ፣ ኸላስ ሰብ ኮይኑ። ሕጂ እቲ ሰብሲ፣ እቲ ስንኩል ከምዚ ክርኢ ከሎ ካብ ኩፋር ከምዚ ክርኢ ከሎ ዓብዪ ፍትና እዩ ነቲ ዲኑ። ዋና ኣነ ኣብ ዓዲ እስላም እንደ ነይረ፣ እዚታት ኣይረኣኹን ይብለካ። ላኪን ዓዲ ክርስትያን፣ ዓዲ ኩፋር ምስ ከድኩ፣ ንህለ ከም ሰብ ገይሮምኒ። ወክንደይ ኣሕዋትና፣ እንደይ እሞ ክብለካ እየ። እንዳኣከለ፣ እንዳኣከለ፣ ኣንከለ ሽም ከይዘከርኩ፣ እቱ ምስ በሉ፣ ሓታ መንገዲ ኻስ ገይሮምሎም። ወላሂ መንገዲ ኻስ፣ መንገዲ ኻስ። صحيح. ኣይዋ፣ መንገዲ ኻስ ገይሮምሎም ካብታ ገዝኦም ክወፁ ቤት ትምህርቶም ይኣትዉ፣ ክሳብ ተኣሽሞም ይምለሱ። ብተወሳኺ ድማ ይቃለስዎም ከዓኒ ምእንትን ክመሃሩ፣ ተማሂሮም ከዓኒ ስራሕ ይወፍሩሎም። እዚ ብዓድና የለን። ወላ ሓታ ካብ ወፃእ ዓድና ወፂእካ እቶም ተማሂሮም ዝበሉ፣ እቶም ሃፋቶም ዝበሉ ነዚኣቶም ኻስ ጀምዕያታት ኮሚቴ ኣይተግበረሎም። ኣስተስኒ በዓል ኣቡ ከማል ኻስ ጀምዕያ፣ ጀምዕየት ኣመል ልሙሕታጅን ኢሎም ኣውፅኦም። ኣነ ያኒ ሸሃዳ ሊላህ ንዓኣቶም እዩ ተገይሩ ነይሩ እዚ ጀምዕየት ኣመል ልልሙዓቂን ወልሙሕታጂን። ሃይ ወልሙሕታጂን ኣእትዮምላ ናቱ እቲ ሰብ እውን ብድኽነትን ብወረቓቕትን ተበፅቢፁ ተባህዲሉ። ኢዘን ኣበይ ኣለና ንሕና? ድሕሪት ኢና ዘለና። ድሕሪት ኢና ዘለና። ወላሁ ልሙስተዓን። ብተወሳኺ ክርድኣና ዘለዎ ስንክልና ናይ ኢድካ ዝቖርኻ ወይ ናይ እግርኻ ተቖረጽካ ወይ ናይ ዓይንኻ ዝዓወርካ ኣይኮነን። ስንክልና ኣብዚ እዩ። እወ። ዝገርመካ ካብዞም ኣካለ ስንኩል ርኢኻ ኣለኻ፣ ኣብ ዓለም ንሕር ርኢኻ፣ ንሕር ጸብጻብ ንሕር ደሊኻ፣ እቶም ያኒ ብሓቂ ኣብዛ ዓለም ናቶም ፍልጠት ተረኣየ ይገርመካ እዩ። መን እያ ትበሃል ሓንትላ ዕውርቲ ኣይትሰምዕ ኣይተብል፣ ማዕዛልክ ዶክቶራ፣ ስጋብ ዶክቶራ በፂሓ፣ በል ጃኢዘት ኖብል ናይ ሰላም ገለገሉ ኣውታት በፂሓ። ስለዚ እቲ ተኣሽሙ እቲ ስንክልና ኣብ ተኣሽሙ ኣይኮነን፣ ኣብ ስውነት ኣይኮነን፣ ስንክልና ኣብዚ እዩ። ስለዚ ኣለዉ እንዶ ብዙሓት ጥዑያት፣ ላኪን እዚ ስለ ዘይሰርሕ ስለ ዝኾነ ካብቶም ስንኩላት ዝገደዱ ኮይኖም ይርከቡ ኣለዉ። ብተወሳኺ ድማ ክውስኸላ ዝደሊ ድማ ኣብ ናይ ሓዳር ጉዳይ እንድሕር ርኢና፣ ሊልኣሰፍ ኣብ ገለገሊኡ ሰብ እንድሕር እግሩ ሽግር ኣለዎ ኮይኑ ወይ ዓይኑ ተኣሽሙ ኮይኑ ክርሕቁ ካብኡ እዮም። በይነማ ዝረኣናዮም እተን ረቢ ኸይር ይሃበን እተን ከምዚ ኢለን ተቐበላ፣ ክንደይ ዕውራት ተመርዕየን፣ ክንደይ ብእግሮም ሽግር ዘለዎም ተመርዕየን፣ ወሊደን፣ ዘሚደን፣ ኣብ ድብጻሕ በጺሐን። ስለዚ ነዚ ኣረኣእያ ስኒ ከምዚ ሕማቕ ኣረኣእያ ጌርና ክንሪኦ የብልናን። እዚ ሰብ እዚ እወ ዓይኑ የለን፣ ላኪን እቲ ካልእ ስውነቱ ጥዑይ እዩ ዘሎ፣ ወላ ሓንቲ ሽግር የብሉን። ስለዚ እቲ ኣረኣእያና ነዞም ተኣሽሙ ስኒ ብሕልፊ ኣብ ኤርትራ ያኒ ጽቡቕ ኣረኣእያ ክንሪኦ የብልና። ኣብቲ ሕብረተሰብ ክኣትዉ ኣለዎም ከም ስርዓት። እቲ ጉድለት ሎማዓንቲ እዚ ሰብ እዚ ጉድለት ኣለዎ፣ እዚ ጽባሕ እስኻ እታ ከምዚ ኢልካ ዝስማዕ ከሎ ንስኻ እውን ጉድለት ክህልወካ ክእል እዩ። ስለዚ ነዚ ስም ጽቡቕ ጌርና ክንኣልዮ ኣሎና ማለት እየ። جزاكم الله خير، ما قصرتم، جزاكم الله خير في ميزان حسناتكم. ቅድሚ ምውዳእይ ክመስግነኩም ፈቱ። جزاكم الله خير። ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ መደብና ኣብዚ ክንውድእ ኢና። ቅድሚ ምውዳእይ ነቶም በዚ ዓይነት በላእ ረቢ ስብሓንሁ ወተዓላ ዘብተለዮም ኣላህ ስብሓንሁ ወተዓላ ከምዚ ዝጠቐሰልና ወይ ዝጠቐሱልና መሻይኽና ክንደይ ኣጅሪ ሂብዎም ከም ዘሎ፣ እቶም ንዕኦም ክናብዩ ኢሎም ክሕብሕቡ ኢሎም ድብገሱ ዘለዉ ሰባት እውን ክንደይ ዓይነት ኣጅሪ ቀሪቡሎም ከም ዘሎ ነጊሮምና። جزاهم الله خير መሻይኽ። ፈእዞም ኣሕዋትና እዚኣቶም ብፍሉይ ኣረኣእያ ክንጥምቶም ይግብኣና እንዳበልና ናይ ሎማዓንቲ መደብና ኣብዚ ንዓጹ። وصلى الله وسلم على نبينا محمد وعلى آله وصحبه وسلم. السلام عليكم ورحمة الله وبركاته. وعليكم السلام ورحمة الله وبركاته. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.